ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሎሚ ንኹልና ዝጠቕመና ኣርእስቲ ሒዘ ቀሪበ ዘለኹ። መቸም ካብ ዓድና ስድድ ምስ ኣበልና ንሱዳን ድዩ ንኢትዮጵያ ምስ ኣተና ድሮ ሽዑ ኢና ኣለሊናዮ ቋንቋ ከም ዘድሊ። ምናልባት ብኢትዮጵያ ንትግራይ ዝኣተወ ክሳዕ ክንዱ ከይጽሎ ይኽእል እዩ፣ ግን ንሱዳን ምስ ኣተና ድሮ ናይ ቋንቋ ጽልዋ ክሳዕ ክንደይ ከም ዝኾነ ኩሉ እቲ ትፈልጦ ምስ ኩሉ እቲ ናትካ ኣፍልጦ ዋላ ሓንቲ ከም ዘይትፈልጥ ደንቆሮ ከም ትቕየር ድሮ ኣብ ህይወትና ዝረኣናዮ ተመክሮ ክኸውን ይኽእል እዩ። እዛ ናይ ሎሚ ቪድዮ ንኹልና ክትጠቕመና ትኽእል ኢለ እየ ቀሪበያ። ኣብ ኤርትራ ንኣብነት ካብ ቀዳማይ ክሳብ 11 ኩሉ ሰብ እንግሊሽ ይመሃር ነይሩ። ሜይቢ ካብ ካልኣይ ክፍሊ፣ ሶሪ፣ 10 ዓመት እንግሊሽ ተማሂሩ ኣሎ። እንግሊሽ ዝዛረብ ሰብ ግን ኣዝዩ ውሑድ እዩ። ስለምንታይ? እቲ ኣመሃህራ ጽቡቕ ስለ ዘይነበረ። ልክዕ ከምኡ ዓይነት ቴክኒክ ኣብዚ ንኽተል እንተለና ልክዕ ከምቲ ናይ ቀደም ውጽኢት ድማ ክንረክብ ኢና። ስለዚ እቲ ንጥቀመሉ ዘለና ሜላ ንምቕያር ክንብገስ ኣለና። እዛ ቪድዮ እዚኣ ከመይ ጌርና በቋራጭ ወይ እዚኣ ናይ ሎሚ ቪድዮ ካብ ሓደ 12 ቋንቋ ክዛረብ ዝኸኣለ ዝጸሓፈ ኣርቲክል ዝመጸት እያ። ስለዚ ካባይ ዝመጸ ኣይኮነን። ተገዲስኩም ተሪኢኹሞ ንዓኹም ዝጠቕመኩም ብሕሱር ብበሊሕ ጥበብ ገይሩ ይቀሪብዋ። ኣነ ድማ ብዓቕመይ ናባኹም የብጽሓ ኣለኹ። እንተተኸቲልኩማ ክትጠቕመኩም ትኽእል እያ። So ናይ ሎሚ ኣርእስቲ ትምህርትና five tricks to learn any language quickly፣ ሓሙሽተ ብልሓታት ወይ ጥበባት ዝኾነ ይኹን ቋንቋ ብቕልጡፍ ክንመልከሉ ንኽእል እያ ትብል እሞ ግዜ ከይወሰድኩ ናብታ ቀዳመይቲ። ቁጽሪ 1፣ ኣብ ዝኾነ ይኹን ትምህርቲ ክትዕወት ተኾይንካ ቀዳማይ ዘድልየካ እንተሎ ዕላማ እዩ። ዕላማ፣ ሓደ ንጹር ዕላማ። መብዛሕትኡ ሰብ ኣብ ትምህርቲ ወይ ኣብ ዝኾነ ይኹን ምዕባለ ድሕሪት ዘትርፎ ምኽንያታት ክልተ እዮም። ሓደ ዕላማ ጠቕላላ ዘይምህላው፣ ካልኣይ ካቲ ዕላማ ዝንቡዕ ምስ ዝኸውን ወይ ከዓ well articulated ወይ well defined ዕላማ ኣብ ዘይኮነሉ ግዜ። ስለዚ ሎሚ እቲ ንሕና ንዛረበሉ ዘለና ዕላማ ስማርት ጎል ማለት እዩ። ስማርት ጎል ዝበሃል ክደጋገም ሪኢኹሞ ትኾኑ ኢኹም። ስማርት ሕፅሮተ ቃላት እዩ። እታ S እዚኣ ማለት እዩ ስፐሲፊክ ወይ ንፁር ማለት እዩ። M ሜጀረብል ክዕቀን ዝኽእል መዐቀኒ ዘለዎ፣ A ኣቴይነብል ክትበፅሖ ትኽእል ማለት እዩ፣ ክብፃሕ ዝኽእል፣ R ሪያሊስቲክ ካብ ክውንነት ዘይረሓቐ፣ T ከዓ ታይም ታይምሊ ኣብ ግዜ ዝተሓፅረ። ስለዚ ንገብሮ ዕላማ ሓደ ንፁር ክኸውን ኣሎ፣ ካልኣይ መዐቀኒ ዘለዎ ክኸውን ኣሎ፣ ሳልሳይ ክብፃሕ ዝኽእል ክኸውን ኣሎ፣ ራብዓይ ካብ ክውንነት ዘይረሓቐ፣ ሓምሻይ ድማ ብግዜ ዝተታሕዘ ክኸውን ኣለዎ። ምኽንያቱ ምዱብ ግዜ ተዘይጌርካሉ ኣብቲ ዝደለኻዮ ክትበፅሕ ስለ ዘሸግረካ። ስለዚ እንታይ ክንርኢ ኢና? ቀዳማይ ስፐሲፊክ ጎል ቅድሚ ምግባርና ቋንቋ ክንመሃር ከለና ኣብ ከምዚ ግዜ ከምዚ ክበፅሕ ክኽእል ኣለኒ እንተዘይኢልና ክንክእሎ ኣይንኽእልን ኢና። መዓልታዊ ስለ ዝወፈርካ ኣይመፅእን እዩ። ኩሉ ሰብ ሰባት ክዕወቱ ተኾይኖም ዕላምኦም ኣብ ከምዚ ግዜ ከምዚ ክገብር እየ ኢሎም ዲፋይን ተገይሮሞ ልክዕ ትምህርቲ ክትመሃር ከለኻ ቀዳማይ ክፍሊ ክንድዚ ግዜ እያ ትወስድ ተባሂላ ዲፋይንድ እያ። ኣብታ ግዜ እቲኣ ኢኻ እቲ ኣብታ ግዜ እቲኣ ክትበፅሖ ዝግባእካ ተዘይበፅሕካያ ትተርፍ። ልክዕ ድማ ካልእ ቋንቋ እውን ከምኡ ስርዓት ከነትሕዞ ኣለና። ነዚ ዕላማ እዚ ንክንበፅሕ ቀዳማይ ስርዓታት ናይ ቋንቋታት ብኸመይ እዩ ደረጃ ዝሕዝ ወይ ከዓ እቲ ዩሮፒያን ላንጉጅ ፍሬምወርክ ዝብልዎ ሲስተም ክንርኢ ኢና። ቀዳማይ ሰለስተ መዐቀኒ ኣሎ፣ A B C ይብልዎ። A ነቲ መጀመርያ ለቨል ወይ ጀማሪ ለቨል፣ B ድማ ማእከላይ ለቨል፣ C ከዓ ፍሉዌንሲ ወይ ኣድቫንስድ ለቨል ይብልዎ። ኣድቫንስድ ለቨል ኣክቹሊ እቲ ሰለስቲኡ ድማ ኣብ ክልተ ዝመቓቐል ኣለዎም። A ክልተ ኣለዎ። እቲ ቀዳማይ ሓደ A1 A2 ንብሎ። A1 ጀማሪ ጀማሪ ማለት እዩ። A2 ከዓ ልዕል ዝበለ ካብ ጀማሪ ማለት እዩ። B1 ልክዕ B ድማ B1ን B2ን፣ C ድማ C1ን C2ን ኣለዎም። ስለዚ ብገምጋም ኣብ B2 ኣብዚኣ ደረጃ እዚ ክንበፅሕ ከለና B level intermediate or B2 ዝበሃል ተበፂሕና ፍሉዌንሲ ኣብ ዘረባና ከምዚ ከም ድሌትና ክንዛረቦ ንኽእል ኢና ማለት እዩ። ስለዚ B2 ዕላማና ክኸውን ይኽእል እዩ። ሕጂ ስማርት ጎል ከመይ ምዃኑ ብተግባር ከርእየኩም እየ ወይ ከዓ ብኣብነት ስማርት ጎል ንኣብነት I will have B2 level of German by the end of 2020 ክንብል ንኽእል ኢና። ንኣብነት እዚኣ ናይ ዓመትና ዕላማ እንተገይርናያ ዓመት ክጅምር ከሎ ዋላ ሕጂ ኣብ መወዳእታ 2020 ዕለት ክትገብሩላ ኣለኩም። ዕለት ክንድዚ ወርሒ ከምዚ B2 ሰርቲፊኬት ክህልወኒ ኣለዎ ወይ B1 ሰርቲፊኬት ክህልወኒ ኣለዎ ክንብል ክንክእል ኣለና። ከምዚ እንድሕር ኢልና ኢና ነቲ ዕላማና ኣተኲርና። ስቕ ኢልና እንድሕር ንወፍር ኣለና ኣብ ዝኾነ ክንበፅሕ ኣይኮናን። ውፅኢቱ ድማ ኣብ ህይወትና ርኢናዮ ኣለና። ስለዚ ኩሉ ግዜ ሓደ ንፁር ዕላማ ምግባር ኣገዳሲ እዩ ኣብ ትምህርቲ። ካልኣይ learn the right words, learn the right words and learn them in the right way። ኩሉ ግዜ ዝኾነ ይኹን ቋንቋ ኣሽሓት ቃላት እዩ ዘለዎ። ኣማኢት ኣሽሓት ክኸውን ይኽእል እዩ። ስለዚ እዚ ኣሽሓት ብምሉእ ኣብ ርእስኻ ክተእትዎ ቀሊል ኣይኮነን። የግዳስ ኩሎም ቃላት ኣይኮና ንጥቀመሎም። ንኣብነት ትግርኛ እንተወሲድና ትግርኛ ክንደይ ቃላት ኣለዎ ሕጂ ኣይፈልጦን እየ ኣነ። ኩሉ ናይ ትግርኛ ቃላት ግን ኣይጥቀመሉን እየ። ፍርቂ እውን ዝጥቀም ኣይመስለንን። እዚ ክንፈልጥ ኣለና። ዝኾነ ሰብ ብምሉእ፣ ከርእየኩም እየ ብእንግሊሽ ከመይ ምዃኑ። እንታይ ዝብልዎ ኣሎ? ፓሬቶ ሩል ዝብልዎ ኣሎ። እንታይ ማለት እዩ? ኣገዳስነት ናይ ግዜኻን ናይቲ ውፅኢትን ክትሪኦ ኣለካ። ብዝተኻእለ መጠን ኣለሊኻ ነቶም ኣድማዕቲ ወይ ከዓ ዝያዳ ሰብ ዝጥቀመሎም ቃላት እንድሕር ሒዝካ ኣብ ዘረባ ቀልጢፍካ ክትኣቱ ትኽእል። በንጻሩ ዝኾነ ቃል እንድሕር ጥራይ ተሽምድድ እንተለኻ ኣብ ዘረባ ከይትኣቱ ትኽእል ኢኻ። ምኽንያቱ ብዙሓት ቃላት ኣብ ዘረባ ንኽትጥቀመሎም ስለ ዝኸብዱን ዝያዳ ዝውቱራት ስለ ዘይኮኑን። እንታይ ክንብል ኢና? ኣብዚ እታ ቴክኒክ እንታይ እያ? The 80-20 rule ዝብልዋ፣ እቶም ቀልጢፎም ቋንቋ ዝሕዙ ዝጥቀሙላ እዮም። እንታይ እሳ? Realize that only 20% of an effort on vocabulary can give you 80% comprehension in a language። 20% ናይ ቃላት ካብ ሓደ ቋንቋ፣ 20% ናይቲ ቋንቋ ቃላት ጥራይሲ 80% ኣብቲ ቋንቋ ንኽትዛረብ ዕድል ከውህበካ ይኽእል እዩ ይብለና። እንታይ ማለት እዩ? ብንፅር ዝበለ ኣብ እንግሊሽ 300 ቃላት ጥራይ እንድሕር ሒዝካ ይብለና ኣሎ፣ 65% ናይ ኩሉ ፅሑፍ ናይ እንግሊሽ በዘን 300 ቃላት እዩ ዝሽፈን። ረእይዎ፣ 300 ቃላት ናይ እንግሊሽ 65% ዝተፃሕፈ ፅሑፍ ይጥቕልልኦ። ስለዚ ዝኾነ ፅሑፍ 65% ናቱ በዘን 300 ቃላት እዩ። ስለዚ ነዘን 300 ቃላት ድሕሪ ክኢልካ ወይ እንተሸምዲድካ ዝለዓለ ውፅኢት ኣለካ ኣብ ቋንቋ፣ ንቕድሚት ቅልጥፍ ኢልካ ኣብ ዘረባ ክትኣቱ። በንፃሩ ዘየድልዩ ቃላት መዓት ኣለዉ። እንግሊሽ ንኣብነት 3000 ድዩ ገለ ቃላት እንተለዎ ዝበዝሑ እንድሕር ሒዝካዮም ኣብ ዘረባ ግን ንክትጥቀመሎም ክኸብዱኻ ይኽእሉ እዮም። So tip፣ ከም ምኽሪ ዝህቡና ማለት እዩ። ኩሉ ግዜ እቶም ንመጀመርያ ንሕዞም ቃላት እንታይ ክኾኑ ኣለዎም? ኣብ ጉግል ኣቲኹም፣ ኣብ ጉግል ሰርች ኣቲኹም እንታይ ኢልኩም ፀሓፉ? The 100 most commonly used words። ንኣብነት ጀርመን እንድሕር ኮይንካ ትምሃር ዘለኻ እንታይ ትብል? The 100 most commonly used፣ እዚኣ ማለት እዩ። The 100 most commonly used words in German ትብልዎ፣ in English, in Swedish, Dutch, Norwegian, French, Italian, Portuguese, Spanish፣ ኩሉ ክኸውን ይኽእል እዩ። ስለዚ ከምኡ እንድሕር ኢልኩሞም ኣብ ጉግል ድሊ ድሊ እንድሕር ኣቢልኩም ሊስታ ወይ ስእሊ ክበኩም እዩ ናይቶም ቃላት። እዞም ቃላት እዚኣቶም ከዓ ታርጌት ሒዝኩም ንዕኦም ትፈልጥዎም እንተኮይንኩም ከተለልይዎም ፈትኑ፣ እንተዘይፈሊጥኩሞም ከዓ ማስተር ንክትፈልጥዎም ፀዓሩ፣ ትፈልጥዎም እንተኮይንኩም ከዓ ፅቡቅ ጌርኩም ክትሕዝዎም ፈትኑ። ኣብዚ ላትኩም ሓንቲ ኣፕ ኣኒክ ዌብ ትበሃል። እዚኣ ኖ፣ ኣንኪ ዌብ ትበሃል። እዚ ከምዚ ፍላሽ ካርድ ዝበሃል ኣሎ ምሽ? ከምኡታት እያ ትጠቕመካ። ከምኡ ጌርካ ንኸተፅንዕ ረኣይዋ። ኣፕ ኣለዎም፣ ዌብሳይት ኣለዎም። ቁሩብ ምፅእ ኢልካ ኣብኡ ከለካ ትእትዎ ኣይኮነን፣ ግን ፍትን ፍትን እንተቢልኩም ግዜ ወሲድኩም ተሪኹም ክትጥቀምሉ ትኽእሉ ከም ተወሳኺ ማለት እዩ። ቀፅሉ፣ ብዙሕ ሓበሬታ እየ ክህብ ኣብዚ። ሳልሳይ learn cognates። Cognates እንታይ ማለት እዩ? እዚ ብቕልል ዝበለ ሓንቲ ቋንቋ ናይ ኤውሮጳ ትፈልጥ ድሕሪ ኮይንካ፣ I hope ከዓ ብዝተኻለ መጠን ገለ ደረጃ ናይ እንግሊሽ ተለኩም ክህልወኩም፣ ብፍላይ ሓንቲ ቋንቋ ናይ ኤውሮጳ ትፈልጥ ኮይንካ ካልእ ቋንቋ ክትመሃር ከለኻ ዓብይ ጥቕሚ እዩ ዘለዎ ወይ ቅልል ይብለልካ እዩ። እንታይ ማለት እዩ? ሓንቲ ቋንቋ ናይ ኤውሮጳ እንድሕር ሒዝካ፣ ዋላ ኣብ ትግርኛ እውን እንተኾነ ብዙሕ ቃላት ኣሎ ኦልሬዲ። ንኣብነት ካብ ኤርትራ ክንመፅእ ከለና ኣብ ጥልያን ክትመፅእ፣ ኣብ ጥልያን ኣነ 3 ወርሒ ገይረ ነይረ። ኣብቲ ግዜ እቲ ብዙሕ ቃላት ካብ ኣብ ኤርትራ ሒዘዮ ዝመፃኹ ይጠቕመኒ ነይሩ። እንታይ ማለት እዩ? ኣብ ትግርኛና ዘሎ ንኣብነት ኮምፒውተር ኮምፒውተር እያ ትበሃል ኣብ ኩሉ ቋንቋታት፣ ኣብ ብዙሕ ቋንቋታት ማለት እዩ። እንታይ ማለት እዩ? ኣለዉ ቃላት ንስኻ ኦልሬዲ ኣብቲ ንስኻ ትፈልጦ ቋንቋ ዘለዉ ብኦም ክትጅምር ትኽእል። እንታይ እዮም እዚኦም ቋንቋታት? ቁሩብ ፅንሕ ኢለ ከርእየ። ብፍላይ ድማ ኣብ ኤውሮጳውያን ቋንቋታት ናይ ሮማ ወይ ናይ ላቲን መበቆል ዘለዎም ከም በዓል ፍሬንች ድዩ፣ ኢታልያን ድዩ፣ ስፓኒሽ ድዩ፣ እንግሊሽ፣ ጀርመን፣ ኩሎም እዚኣቶም ንሓድሕዶም ዝምድናታት ኣለዎም እዩ። መበገሲኦም ሓደ ስለ ዝኾነ እንታይ ምዃኑ፣ ስለዚ በዚኦም ክንጅምር ኣለና። ሓንቲ ኣይፈልጥን እየስ ኣይንበል። ድሮሲ ገለ ቃላት ንፈልጥ ኢና። ገለ ካብኦም ኣብቲ ቋንቋ ዋላ ብትኽክል ተይልካዮም ፅቡቕ፣ ነቲ ፕሮናውንሴሽን ናቶም ተዘይክኢልካዮ ግን ሰብ ክርድኣካ ስቲል ይኽእል እዩ። ንኣብነት እንታይ ዝብል ኣለና? French, Spanish, Italian have many words in common with English. ንኣብነት ኣክሽን ወይ ኔሽን ሃገር ማለት እዩ። ኔሽን ሃገር ማለት እዩ ብእንግሊሽ። ኣብ ጀርመን ተመፂኻ ናስዮን ይበሃል። ጥራይ እቲ ድምፂ ይቕይር። ናስዮናሌ ድያ ገለ ከዓ ብጥልያን፣ ገሚተ ጥልያን ኣይፈልጥን እየ፣ ግን ናስዮናሌ ወይ ገለ ክትከውንሲ ይፅበ፣ something like that። እንታይ ማለት እዩ? እዚኦም ቃላት እዚኣቶም the same ዓይነት ክነሶም ኣብ ኩሉ ቋንቋ ግን ኣለዉ። ስለዚ ናስዮን እንድሕር ኢልካሲ ቁሩብ ትለይሲ ትቀራረብ ኣለኻ። ካልእ እንታይ ኣሎ? ትራዲስዮን፣ ትራዲሽንስ ብጀርመን ክትቅይሮ ከለካ ትራዲስዮን። ራዮ ሕጂ እቲ ድምፂ ጥራይ ዝቕይር። ኣብ ጥልያን ክግምት እየ ሕጂ፣ እቶም ጥልያን ትኽእሉ ሰሓቅ ክትመቱ ኢኹም። ትራዲስዮኔ ወይ ከዓ something ገለታት ከምኡ ክኸውን እዩ፣ ኣይፈልጥን ስለ ዝኾንኩ። እንታይ ማለት እዩ? ዘተሓሓዝ ነገራት ኣለዎ። ከምኡ እውን ኮሚኒኬሽን፣ ኮሚኒኬሽን ኣብ ጀርመን ኮሚኒካስዮን። ቁሩብ ስፔሊንግ ይፈላለ ኣፀሓሕፉ፣ ግን እቲ ድምፂ እውን ቁሩብ ይፍለይ፣ ግን ይመሳሰል እዩ። ከምኡ መብዛሕትኦም ቃላት እዚኦም ION ዝውድኡ ይብለና ኣሎ። ኣብ ኩሉ ቋንቋታት ዝምድናታት ኣለዎም እዩ። ስለዚ እቶም ነዚኣቶም ጥራይ እንታይ ክትፈልጥ ኣለካ? ኣደማምፆም፣ ትኽክል ኣደማምፆም ኣገዳሲ እዩ። ምክንያቱ ልክዕ ከም እንግሊሽ ኣይኮነን። ስለዚ ኩሉ ግዜ ካብቲ ንስኻ ትፈልጦ ክትብገስ ኣለካ። ዋላ ሓንቲ ይፈልጥን እየ ትበል፣ ብዙሕ ሲ ድሮ ትፈልጥን ትፈልጥን ኢኻ። ራብዐይቲ እዚኣ ኣገዳሲት እያ። እንታይ ይመስለና፣ ቋንቋ ክንምሃር ከለና እቲ ዝኸበረ ኮርስ ወይ ብዙሕ ገንዘብ ስለ ዝሃብና ቅልጥፍ ኢሉ ዝርድኣና ወይ ቀልጢፍና ንቕድሚት ንኸይድ። ገለ ገለ ቤት ትምህርታት ብፍላይ ግዜኻን ገንዘብካን ጥራይ እዮም ዝበልዑ እምበር ውፅኢት የብሎምን። እዚ ከነስተውዕል ኣለና። ካልኣይ ገንዘብ፣ ቋንቋ ንክምሃር ገንዘብ ዝኸፍለለይ ስኢነ፣ ሓሶት። ሎሚ ገንዘብ ዝኸፍለልካ፣ ምክንያቱ ውሑድ ገንዘብ እዩ ዘድልየካ። ከርእየኩም እየ፣ ኣብዚ ሕጂ መዓት ኣፕስ ኣሎ። ብውሑድ ገንዘብ ድሌት እንተለካ ክትምሃር መዓት ተኽእሎታት ኣለካ ሎሚ ንክትምሃር። ድሌትን ተበግሶን ዘይምህላው ጥራይ ዘየምህረና እምበር ከም ሎሚ ፍልጠት ብፍላይ ንቋንቋ ዝምልከት ከም ሎሚ በዚሑ ከማን ኣይፈልጥን እዩ። ኣዝዩ ውሑድ ባጀት ኢኻ ዘድልየካ። ስለዚ ዋላ ብናፃ እውን መሊኡ እዩ ዘሎ። ናትና ምኽንያታት፣ ኣብ ናትና ምኽንያታት ክንነብር ስለ እንደሊ እምበረይ ዕድላት ፀቢቡ ከይከውን ይኽእል እዩ። ስለዚ ኣብታ ዘለኻዮ ቦታ ብኸመይ ከም ትምሃር ክንርኢ ኢና ሕጂ። So ንኣብነት ቀዳማይ እንታይ? ኣፕስ። ኣፕስ፣ ዝተፈላለዩ ኣፕሊኬሽንስ ክነግረኩም እየ። ናምበር ዋን ፌቨሬት ናተይ ዱዋሊንጎ እዩ። ደቀይ ከማን ክፈትዋ መዓት እዮም እዚኣ። እዚኣ ኩሉ ግዜ ዋላ በዓልቲ ቤተይ ሕጂ ትመሃረሉ፣ ኩሉ ሰብ እዩ ዝጥቀመሉ እዚ። ኣነ እውን ይጥቀመሉ እየ እዚ። ነቲ ኣነ ክመሃረሉ ዝደሊ ቋንቋ ይጥቀመሉ እየ። ዱዋሊንጎ እንታይ እዩ? ሓንቲ ቋንቋ ናይ ኤውሮጳ ክትፈልጥ ኣለካ። ሓንቲ ቋንቋ ተፈሊጥካ እቲ ካልእ ይቐለልካ እዩ። ስለዚ እዚኣ ብጣዕሚ ኣገዳሲት እያ። ዱዋሊንጎ ኢልኩም ኣብ ዘላትኩም ዳውንሎድ ግበርዋ። ኣብ ፍሪ ኣፕ እዩ፣ ጌም ዓይነት እዩ። ስለዚ ንክትምሃር ተጋገ፣ ምግጋይን ቅኑዕን ኣይኮነን ኣገዳሲ። ክትጋገ ከለካ ክትምሃር ኢኻ፣ ቅኑዕ እንተኮይንካ ክትምሃር ኢኻ። ተጋጊኻ ኢላ ኣይትዓፅወካን እያ፣ ተሕልፈካ እያ፣ ኮሬክሽን ሂባ። ስለዚ ብጣዕሚ ፅብቕቲ ኣፕ እያ። ወርድ ቢት ትብል ከዓ ሓንቲ ቃል ንመዓልቲ ድዩ፣ ነፍሲ ወከፍ ቴሌፎንካ ክትከፍታ ከለካ ሓንቲ ቃል ትበካ እዚኣ ከዓ። ነፍሲ ወከፍ ቴሌፎንካ ተተንኪፍካ፣ 100 ግዜ ተተንኪፍካ 100 ቃላት ርኢኻ ኣለካ ንመዓልቲ። ስለዚ እዚኣ እውን ኣገዳሲት እያ። ከም መምሃሪት ክትጥቀሙላ፣ ቴሌፎንኩም ክትትንከፉ ከለኹም ቅድሚ ምኽፋትኩም ክትመፀኩም እያ። እቲ ዝበለፀ ዩቱብ፣ ኣብ ዩቱብ ብዙሕ ፍልጠትን ክእለትን ብዛዕባ እቲ ዝደለኹሞ ቋንቋ መሊኡ ኢሉ። ኣብ ጉግል ኣቲኹም፣ ኣብ ዩቱብ ኣቲኹም ብዙሕ ቪድዮታትን ብቁዕ ዝኾነ ትምህርትን ክትረኽቡ ትኽእሉ። ተወሳኺ ሜምራይዝ፣ እዚ ሕጂ ዝኽፈል ማለት እዩ። ሜምራይዝ ዝበሃል ፈርስት ሌቨል መጀመርያ ክትጅምር ከለኻ ፍሪ እዩ። ታንደም ዝበሃል ቋንቋ ትኽእል ተኮይንካ ካልእ ሰብ ትደልየሉ እዩ። ኣነ እንግሊሽ ክምህሮ ንሱ ጀርመን ዝምህረኒ ኢልካ ክትተዓዳደመሉ ትኽእል፣ ምስ ካልእ ሰብ ክትዛረበሉ ትኽእል ኣፕ እዩ። እዚ ከዓ ባብል ዝበሃል ኣሎ፣ መጀመርያ ብናፃ ደሓር ግን ብገንዘብ ይኸውን። ከምኡ ድማ ግራመርሊ ክትፅሕፉ ከለኹም ክሕግዘኩም ዝኽእል ኣፕ እዩ። ኣብ ዘለኹም ዓዲ ኩሉ ግዜ ንኢንተግሬሽን ክትገብር ከለኻ ዝሕግዝ ቋንቋ ኣሎ፣ ትምህርቲ ኣሎ። ስለዚ find free integration courses in your locality፣ ኣብቲ ዘለኻዮ ብፍላይ ኣብ ቤተክርስትያናትን ኣብቲ ናይ ምምሕዳር ከባቢታትን ኣብ ዝኾነ ይኹን ናይ ኮሚኒቲ ሰንተርን ኩሉ ግዜ ናይ ናፃ ናይ ሓገዝን ትምህርቲ ኣሎ። እሱ ከዓ ልክዕ ከምቲ ናይ ገንዘብ ብሉፅን ፅቡቕን ትምህርቲ እዩ። እንተኸይድካ እውን ብዙሕ ክትመሃር ትኽእል ኢኻ። እታ ሓምሸይቲ immersion is key። ቋንቋ ክትክእሎ እንተኮይንካ ክትጥሕል ኣለካ። ኣብ ውሽጢ ተኣቲኻ ጥራሕ ኢኻ ክትክእሎ ትኽእል። ጫፍ ጫፍ እናኸድካ ኣይከውን እዩ ቋንቋ። ስለዚ ቋንቋ ንኽትዛረቦ ነብስኻ ክትድርኻን ኣብ ውሽጢ ክትእትዋን ክትክእል ኣለካ። You can't speak language without immersing yourself into it. Find a way to engage your mind. ሓንጎልካሲ ቢዚ ግበሮ በቲ ቋንቋ፣ ብትሰምዖ፣ ብትርእዮ፣ ብኩሉ እቲ ቋንቋ ኣብ ከባቢኻ ከዳምፅ ክኽእል ኣለዎ። ስለዚ ሓንጎልካ ሽዑ ፒክ ወይ ከዓ ክሕዝ ክረክብ ይኽእል ማለት እዩ። ንኣብነት ቴክኖሎጂ ኣብ ገዛኻ ኣብ ገዛና መሊኡ እዩ ኣብዚ ግዜ እዚ። ስለዚ እንታይ ክንጥቀም ንኽእል? ንኣብነት ቲቪ፣ እቲ ቲቪ ንሕና ንርእዮ በቲ ክንፈልጦ ደሊና ዘለና ቋንቋ ንግበሮ። ስለዚ ክንግደድ ኢና። ገለ ብዙሕ እቲ ቻነላት ኣብኡ ክመፅእ ከሎ ምስ ግዜ ክንለምዶ ኢና። ከምኡ ንፈትዎም ሸውስ ንድለ፣ ምናልባት ግዜ የጥፍእ እንዲ ቲቪ፣ ግን ኣብቲ ንርእየሉ ግዜ በቲ ቋንቋ እንተርኢናዮ እሞ ከዓ ንፈልጦም ነገራት ከዓ ክንርኢ ተጀሚርና ተገዳስነትን ንክንርዳእ ክንብልን ክንግደድ ንኽእል ኢና። ከምኡ ቲቪ ሲሪየስ፣ ሙቪስ ን ሬድዮ ድማ፣ መኪና እንተለካ ኩሉ ግዜ በቲ ክትፈልጦ ዘለካ ቋንቋ ሬድዮ እንተሎ ክትሰምዕ ኣለካ። ኩሉ ግዜ ኣብ ቴሌፎንካ ኣለካ ሬድዮ፣ ንኣብነት ኣብ ዘለካዮ ሬድዮ ኣሎ፣ ኣፕስ ናይ ሬድዮ፣ ንዑ እውን ዳውንሎድ ጌርካ እናሰማዕካ ክትከይድ ትኽእል ኢኻ። ከምኡ ድማ ተወሳኺ ሙዚቃ ኣብቲ ከባቢኻ ነቲ ትመሃሮ ትደሊ ዘለካ ቋንቋ ጀርመን ድዩ ስዊድን ድዩ፣ ብስዊድን ደርፊ ክትሰምዕ ክትክእል ኣለካ። እንታይ ዓይነት ፅቡቕ ደርፍታት ወይ ከዓ ሂት ደርፊ፣ ትሬንዲንግ ሙዚክ ወይ ትሬንዲንግ ቪድዮ ናይቲ ቋንቋ ዘለካዮ እንታይ ኣሎ? ትሬንዲንግ ትብል ቃል እንድሕር እቲኹም ኣብ ዩቱብ በቲ ቋንቋ ትሬንዲንግ ኢን ጀርመን እንድሕር ኢልኩም ክመፀኩም እዩ። ስለዚ ዘስሕቕ ድዩ፣ ዝምህር ድዩ፣ ኮሜዲ ድዩ፣ ገለመለ በቲ ቋንቋ እቲ ኮንሱም ክትገብሩ ተጀሚርኩም ክርዳኣኩም ኢንትረስት ክሓድረኩም ይኽእል እዩ። ቋንቋ ደርፍታቱ ተፈቲኻ ነቲ ቋንቋ እውን ክትፈትዎ ስለ ትኽእል። ስለዚ ነቲ ቋንቋ ብዝተኻእለ መንገዲ ክትትንክፍዎን ምስኡ ርክባት ክትፈጥርን ኣለካ። እቶም ንመጀመርያ ትርእዩኒ ዘለኹም ሽመይ ጆርጆ ድራር በሃል። ጂ ድራር ዝብል ቻነል ብዙሕ ንኣተሓሳስባና ብዝተፈላለየ መንገዲ ከዕብየልና ዝኽእል፣ ኣብ ህይወትና ክሕግዘናን ከማዕብለናን ዝኽእል ፍልጠት ወይ ሓበሬታ ክህበና ዝፍትን ትሕዝቶታት እየ ዝቕርብ። ብዙሕ ትሕዝቶታት ኣለኒ፣ እንተኣቲኹም ርኢኹሞ ብዙሕ ክትመሃሩሉን ክትዓብዩሉን ትኽእሉ ኢለ እየ ዝኣምን። ስለዚ ከምኡ እውን ኣብ ቢዝነስ ወይ ኣብ ፋይናንስ ዕሙቕ ዝበለ ኣፍልጦ እንድሕር ደሊኹም ፕራይቨት ክላስስ ኣብዚ ድራር ህይወት ኣለኩም። እቶም ከም ወትሩ ትመሃሩን ትዓብዩን ዘለኹም ጽቡቕ ገበርኩም፣ ቀጽልዎ። ይኣኽለኒ ዝበሃል ኣይኮነ፣ ፍልጠት ንላዕሊ ገጽካ ክትከይድ ከለኻ መጠን ብዙሕ ዝፈለጥካ ክንደይ ከም ዝተረፈካ መጠኑ ኢኻ ትፈልጥ። ስለዚ ዕትብ ኢልኩም ሓዝዎ፣ ከም ፕሮግራም ናይ ትምህርትኹም ጌርኩም ውሰድዎ። ንዓይ ካ ኩሉ ግዜ እቲ ምትብባዕ ኣይትብቀቑለይ፣ ምብቃቕ ኣይትፍተው። በቃቓት ኣይትኹኑ። ስለዚ ሓሳባትኩምን ወይ ከዓ ርእይቶታት ናትኩም ኣብ ኮሜንት ግደፉለይ። ድሕሪ እዚኣ ቪድዮ እዚኣ ክትጠቕሞም ንትኽእል ዝበልኩሞም ሰባት ድማ ሼር በልዋ። ድሕሪ ምባል ናይ ሎሚ ቪድዮ ኣብዚ ወዲአ ኣለኹ። ኣብ ካልእ ክሳብ ንራኸብ ደሓን ቀንዩ። ቻው።